መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ መሊሰ ሓበሬታ ክህበኩም ይደሊ ናይዚ ቤስት ኤክስቼንጅ ሬት። እዚ ከዓ እንታይ ማለት እዩ? ብሕጋዊ መገዲ ኦንላይን ገንዘብ ናብ ዓዲ ክትሰድድ እንድሕር ደሊኻ፣ እቲኣ ሊንክ ኣብዚ ናተይ ባዮ ክትረኽብዋ ኢኹም፣ ወይ ድማ ኣብ ዩቲዩብ ኣብቲ ኮመንት ትረኽብዋ። እሳ ከዓ ፈትሽዋ ኢኹም። እቲኦም ብሕጂ ክትሰዱ ትደልዩ ናብ ኡጋንዳ ድዩ፣ ግብፂ ወይ ኢትዮጵያ ወይ ድማ ናብ ካልእ ሃገር ከማን በዓል ኣሜሪካ ብከምኡ መገዲ ክትሰዱ ትደልዩ፣ ወይ ድማ ቢዝነስ ምስ በዓል ህንዲ ዘለኩም ድዩ፣ ዝኾነ ኢንተርናሽናል ቢዝነስ ዘለኩም ብቐሊሉ ብእኡ፣ ያ፣ ፅቡቕ ሰርቪስ ኣለዎም። እቲ ዌብሳይት ናቶም ረኣይዎ፣ ኣብኡ ኩሉ ይገልፀልኩም እዩ። ብኣኣ ክትሰዱ ትኽእሉ ኢኹም። ከምኡ ከዓኒ ብዙሕ ዝተፈላለየ ሊንክ፣ ብሕልፊ ንደቂ ጀርመን ብብዝሒ ሊንክ ዝተፈላለየ ናይ ሬሹትስፈርሲሸሩንግ ድዩ ወይ ናይ ባንክ ኮንቶ ድዩ፣ ናይ ክሬዲት ድዩ፣ ከምዚ ለቃሕ እንተደሊኻ ኣይ ናይ ዝበለፀ ዋጋ ኢልካ ኣብኡ ክትሪኦ ትኽእል ኢኻ። በብሓደ እቲ ሊንክ ፈትሽዎ። ሕጂ ዘዛርበኒ ዘሎ ግን እዚኣ ቤስት ኤክስቼንጅ ሬት ትብል እያ። እንድሕር ዝኾነ ሕቶ ኣለኩም ከዓ ኣብቲ ኮመንት ሕደጉለይ፣ ወይ ስኢንኩሞ ከማን ንበይና እቲኣ ሊንክ ኣብ ዩቲዩብ ክገብረልኩም እኽእል እየ። ኣብ ዩቲዩብ ኢኹም ዝበለፀ እቲ ሊንክ ኣብኡ እዩ ዝሰርሕ። እንድሕር እቲ ሊንክ ዘይረኸብኩሞ ኣብ ዩቲዩብ ሕተቱኒ፣ ኣብኣ ክልጥፈልኩም እየ። ኣብዚ ቲክቶክ እንድሕር ለጢፍካዮ ከማን ኣይሰርሕን እዩ ብዙሕ ግዜ። ያ፣ ትሪክ ኣሎ ከመይ ከም ዝሰርሕ፣ ግን እሱ ከዓ ከይኣብየኩም። ኤኒወይ፣ ብከምኡ ክንገብር ንኽእል ኢና። ብዝተረፈ ከዓኒ፣ ያ፣ ርሑስ ኣውደ ዓመት ንኩላትና ይግበረልና። ክንደይ ገይረ ላይፍ ካብ ዘይወፅእ ወይ ቪድዮ ከማን ክሰርሕ፣ ብደንቢ ቪድዮ ክሰርሕ ከማን ግዜ ስኢነ ኣለኹ ኣብዚ እዋን እዚ። ስለዚ ይሕፅር ይሕፅር ኣቢለ እየ ዝኾነ ሓበሬታ ዝህበኩም። የቐኒለይ። And ክሳብ ቀረባ ግዜ። ባይ።